በስመ አብ ወወልድ ወመንፈስ ቅዱስ አሃዱ አምላክ ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። እስመ ሀበ ሀለው ክልኤቱ ወሰለስቱ ጉዋአን በስምየ ህየ አነ እሄሉ ማእከሎሙ ክልተ ወይ ሰለስተ ኮይኖም ብስመይ ኣብ እተአከብሉ አነ ኣብ ማእኸሎም እየ። ማቴዎስ ወንጌል ምዕራፍ 18 ቁፅሪ 20። በመጀመርታ ኣብ መላእ ዓለም ዘለኹም ምእመናን ወምእመናት ብስም እግዚአብሔር ፍጹም ሰላምታ ከመይ ቀኒኻትኩም? አሜን። ናብ ሰዓት ዘብፅሐና እግዚአብሔር አምላኽና ዝኸበረን ተመስገነን ይኹን። እምበኣርከስ ከምቲ ኣቐዲመ ዝጠቐስክዎ ርእሲ በቲ ሃይለ ቃል እሱ ተለዓዒልና ክንመሃር ኢና እሞ ናይ ኣቦታትና ኣምላክ ቅዱስ እግዚአብሔር ምስጢሩ ጥበቡ ንኩላህና ይግለጸልና። ማቴዎስ ወንጌል ምዕራፍ 18 ቁፅሪ 20 እንታይ ይብል? ክልተ ወይ ሰለስተ ኮይኖም ብስመይ ኣብ እተአከብሉ አነ ኣብ ማእኸሎም እየ ዝብል ቃል ንረክብ ማለት እዩ። ካብ ቁፅሪ 15 ጀሚርና እንዳነበብና ክንመፅእ ከለና ከምዙ ይብል። ዋና ርእሱ እንታይ እዩ? ብዛዕባ ዝበደለካ ሓውካ ምግሳፅ ምምዓድ እዩ። ስለዚ ኣብ ቁፅሪ 15 እንታይ ኢሉ እዩ ዝጅምር? ዝበደለካ ሓውካ እንተነበረ ወይ ከዓ እንተሃለወ ንበይኑ ፈሊኻ ንስኻ እውን በይንኻ ኮንካ መዓዶ ምኸሮ ተሰምዐካ ፅቡቕ እንተዘይሰምዐካ ድማ ኣይሰምዐንን ኣውይኒ ኢልካ ክትገድፎ ዘይኮነስ ሓደ ወይ ድማ ክልተ ምሳኻ ወሲኽካ ሰለስተ ርእስኻ ክልተ ርእስኻ ኮንካ እንደገና መዓዶ ምኸሮ ሕዚ ተተመልሰ ፅቡቕ ተዘይተመልሰ እውን ተስፋ ክትቆርፅ የብልካን። ንሳልሳይ ግዜ ድማ ነታ ቤተ ክርስቲያን ንገራ። ቤተ ክርስቲያን ማለት ታናይ ምእመናን ሕብረት ታናይ ምእመናን ጉባኤ ማለት እዩ። ንዓኣ ንገራ ኣብዩኒ ኣይሰምዕን ኢልኒ ምኸርለ ኢልካ ንገራ። ነታ ቤተ ክርስቲያን ትንገሮ ትምዓዶ ትምከሮ ንዓኣ እውን ኣይሰምዕ እንተይልዋ ግን ይኩን ከመ ኣረማዊ ወመጸባሃዊ ከመ ኣረማዊ ከም መጸባሃዊ ይኩን ኢሉ ይናገር ማለት እዩ። ካብኡ ትሕት ኢሉ ብሓቂ ይብለክም ኣለኹ እዚ ቃል እዚ ናይ ጎይታና መድሓኒና ኢየሱስ ክርስቶስ እዩ። ብሓቂ ይብለክም ኣለኹ ክልተን ሰለስተን ተስማዓሚዖም ማለት ሓደ ልቢ ኮይኖም ከም ሓደ ልቢ መኻሪ ከም ሓደ ቃል ተናጋሪ ኮይኖም ብስመይ እንድሕር ዳኣ ለሚኖም እቲ ዝለመንዎ ኩሉ ክወሃቦም እዩ ኩሉ ክግበሮም እዩ ኢሉ ኣብ ቁፅሪ 20 እንታይ ይብል? እስመ ሀበ ሀለው ክልኤቱ ወሰለስቱ ጉዋአን በስምየ ህየ አነ እሄሉ ማእከሎሙ ክልተ ወይ ሰለስተ ብስመይ ኣብ እተአከብሉ አነ ኣብ ማእኸሎም እየ እሞ። ሕዝቲ ዋና ኣብዚ ክነስምረሉ ዝግባእ እንታይ ብስመይ ዝብል እዩ። ብስመይ ኣብ እተአከብሉ አነ ማእኸሎም እየ ኢሉ ቃሉ ዘይልወጥ ኣካላዊ ቃል ንሃዋርያት ከምህሮም ነንብብ ንሰምዕ ንርዳእ ኢና። ስለዚ ኣብዚ ምድሪ እዚ ሰባት ክንደይ ግዜ ዘይተኣከቡ ክንደይ ግዜ ዘይተሰባሰቡ ብዙሕ ግዜ ብፍላይ ድማ ብዙሕ ዝኔና ወቕቲ ኩሉ ግዜ ኣኼባ ምስ ተገበረ ኩሉ ግዜ ህዝቢ ምስ ተኣከበ እዩ። ግን ብምንታይ እዩ? ብዛዕባ እንታይ እዩ ተልና ግን ብዛዕባ ስጋዊ ደማዊ ዝኾነ ተሓሳስባ ብዛዕባ ዓለማዊ ነገር ዓለማዊ ነገር ክብልን ከለናስ ብዛዕባ ሰብ ምጥፋእ ብዛዕባ ሓጢኣት ምስራሕ ሰባት ንሰባሰብ ኢና ወይ ከዓ ይሰባሰቡ እዮም። ኣብዚ ከም ዝመሰለ ጉባኤ ግን ክርስቶስ የለን። ክርስቶስ እንታይ እዩ ዘሎ? ብስመይ ብዛዕባ ነገረ ክርስቶስ ብዛዕባ ነገረ ማርያም
بزعما نجار قدوسان بزعما نجار بيت كريستيان ازي اسم እግዚአብሔር እዩ اسم እግዚአብሔር ጸውዕ ኸ ትጅምሮ በአውነ ሰማያት ተጀምሩ በአውነ ዘበ ሰማያት ዝዕጾ ጉባኤ ማለት እዩ ኣብ ከም ዝመሰለ ጉባኤ ግን ኣነ ኣማእኸሎም እየ ኣብ ከም ዝመሰለ ጉባኤ እውን ከመይ ክኸውን እንከሎ እዩ እግዚአብሔር ብፍሉይ ዝርከቦ ከም ሓደ ልቢ መኻሪ ወይ ከዓ ሓሳቢ ከም ሓደ ቃል ድማ ተናጋሪ ሕዝቡን ብዛዕባ ተም ዝጠቀስናዮም ብዛዕባ ነገረ ክርስቶስ ብዛዕባ ነገረ ማርያም ብዛዕባ ነገረ ቤተ ክርስቲያን ብዛዕባ ነገረ ቅዱሳን እውን ደቂ ሰባት ንሰባሰቢና ወይ ከዓ ይሰባሰቡ እዮም ግን ክርስቶስ ማእኸሎም ክህሉ እንድሕር ዳኣ ኮይኑ ግን እንታይ ክህሉ ኣለዎ ማለት ዋና መሰረታዊ ጉዳይ ከም ሓደ ልቢ ኮንካ ክትእከበለካ ከም ሓደ ቃል እውን ድማ ክትናገረለካ ኣብ ከም ዝመሰለ ጉባኤ ድማኒ መን ይርከብ ክርስቶስ ይርከብ እስቲ ንኣብነት ብስም እግዚአብሔር ክልተ ሰለስተ ኮይኖም ኣብ ዝተኣከብሉ ክርስቶስ ቃሉ ይልወጥን ኢልና የለና ክልተን ሰለስተን ኮንኩም ድሕር ዳኣ ተኣኪብኩም ብስመይ ኣነ ማእኸልኩም ክርከብ የለ እስቲ ንኣብነት ክልተን ሰለስተን ኮይኖም ተኣኪቦም ኣብ ማእኸሎም ተረኸበ እንመነለው እስቲ እንመነለው ኣብነት ይወሃበና እሞ ኣሕና እውን ክንስብሰብ ክርስቶስ ማእኸልና ክርከብ ይኽእል ዝብል ጥያቄ ክንጥይቕ ንኽእል ኢና እዚ እውን መጽሐፍ ቅዱስ መርትዖ ጌርና ክንኽእል ኢና ማለት እዩ ናይ ካብ ትንሳኤ ጀሚሩ ኣብ ሳልሳይ ሰሙን ኣብ ቅዱስ ቤተ ክርስቲያንና ዝንበብ ወንጌል ኣሎ ወንጌል ሉቃስ ምዕራፍ 24 ካብ ቁጽሪ 13 ጀሚርና ክሳብ 49 ዘሎ እንድሕር ዳኣ ንዩና እንድሕር ዳኣ ተመልኪትና ኮይና ብስም እግዚአብሔር ተሰባሲቦም ብስም እግዚአብሔር ተኣኪቦም ክርስቶስ ድማ ማእኸሎም ከም ዝተረኸበ ዓብይ ምሳሌ ክኾነና ይኽእል እዩ ትሕዚ ሒዝናዮ ዝኔና ወቅት እውን ከምቲ ዝበልኩኩም ኣብ ናይ ዘመነ ትንሳኤ ሳልሳይ ሰንበት ዝንበብ ዝትርጎም ዝጽለይ ዝድገም እዚ ምዕራፍ እዚ ማለት እዩ ሉቃስ ወንጌል ምዕራፍ 24 ካብ 13 ክሳብ 49 እሱ ታይሊ ዝጅምር ሉቃስና ኒቆዲሞስ ወይ ድማ ቀሌዮጳና ኒቆዲሞስ ቀሌዮጳ ናይ ሉቃስ ካልኣይ ስሙ እዩ እዚኣቶም ቁጽሮም ካብ 72 ኣርድእቲ እዮም ሉቃስና ዝወንጌል ጽሒፉልና ዝኒኤ አንቶታ ኢለኩምስ ሉቃስ ምዕራፍ 24 ለኩም ስለዚ ክርስቶስ ተናገሮ ቃል ዝጽሓፈ ወንጌላዊ እቲ ሉቃስ ንብሎ ዘለና ስለዚ ሉቃስ ወይ ድማ ቀሌዮጳን ኒቆዲሞስን ኮይኖም ካብ ኢየሩሳሌም 60 ምዕራፍ ርሒቓ ናብ እትርከብ ኤማሁስ ትበሃል ቦታ ይኸዱ ነበሩ 60 ምዕራፍ ማለት እንታይ ማለት እዩ ለብዛ ሓለፈ ጉባኤ ተናጊርና ነርና ምዕራፍ ማለት ሓደ ምዕራፍ ዝበሃል ምዕራፍ ብሂል መጠነ ብጽሓተ ንጻሬ ኣእይንት ኣማዕዲኻ ተባዕታይን ኣንስታይን ዘይትፈልየሉ ቦታ ሓደ ምዕራፍ ይበሃል ወይ ድማ 60 ጊመል ምስ ገመደን ተር ኢለን ጠጠው ክብላን ከለዋ እዚ ሓደ ምዕራፍ ይበሃል ስለዚ ካብ ኢየሩሳሌም 60 ምዕራፍ ርሒቓ ናብ እትርከብ ኤማሁስ ትበሃል ቦታ ሉቃስና ኒቆዲሞስ ይኸዱ ነበሩ ክኸዱን ከለው ድማ ብዛዕባ ወቅታዊ ዝኾነ ጉዳይ ማለት ብዛዕባ ነገረ ክርስቶስ ብዛዕባ ስቅለተ ክርስቶስ ብዛዕባ ሞተ ክርስቶስ እንዳተነጋገሩ ጉዕዞኦም ጀመሩ ከምዚሎም ክኸዱን ከለው ድማኒ ጎይታና ኢየሱስ ክርስቶስ ከም ተዓንቶ ዝብልናዮ ኣብ ጥንተ ስብከት ነጊርዎም እዩ ክልተን ሰለስተን ኮንኩም ድሕር ዳኣ ብስመይ ተኣኪብኩም ኣብ ማእኸልኩም ኣለኹ ኢልዎም ነይሩሞኒ ቃሉ ዘይጥለም ህያው ቃል እሞ ንሱ ሳልሳዮም ኮይኑ ተሓዊሱ እውን ድማኒ ብዛዕባ እንታይ ኢኹም እንዳሓዘንኩም ተጉዑ ዘለኹም ብዛዕባ እንታይ ኢኹም ትጉይሁ ዘለኹም ዘረባኹም ኣጀንዳኹም ዛዕባኹም እንታይ እዩ እኒአ ተሓዝኑ ኢኹም ዘለኹም ብዛዕባ እንታይ ድዩ ኢሉ ጠይቆም ካብቶም ክልተ ቀሌዮጳና ኒቆዲሞስ ዝበልናዮም ቀሌዮጳ ድማ እንታይ ወለን ክርስቶስ ንስኻ ኢየሩሳሌም ጋሻ ዲኻ ጋሻ ኢኻ መስለኒ ኣብ ሰሙን ዝተፈጸመ ነገር ኣይፈለጥካን ማለት ድዩ ኢሉ ንክርስቶስ መለሰሉ ክርስቶስ ድማ ብዛዕባ እንታይ ትብለለኻ ብዛዕባ እንታይ ማለት ከኢኻ መሊሱ ቀሌዮጳ
ብዛዕባ ናይ ናዝሬት ኢየሱስ ክርስቶስ ዝተፈጸመ ነገር ሰምዓኻይ ነገር የብልካን ኢሉ ዝርዝር ሓበሬታ ክነግሮ ጀመረ። ናይ ናዝሬት ኢየሱስ ክርስቶስ ዝበሃል ነበረ ጻድቅ እዩ። ጻድቅ ማለት ጻድቀ ባሕሪ ሰብ ጻድቅ ትብለን ከለኻ ሓደ ግዜ ድማ ሃጥእ ኮይኑ ይርከብ። ሃጥእ ተወልካያ ድማ መሽታ ይኸውን ይምለስ ጻድቅ እዩ። ንሰብ ናይ ሰብ ባሕሪ ይብሉ መተርጉማን ሊቃውንቲ ከም ሓድሽ ክዳን እዩ። ሓድሽ ክዳን ቀይሕ ቀለም ተቐባእኻዮ ይቕበለካ፣ ጸሊም ቀለም ተቐባእኻዮ እውን ድማ ይቕበለካ። ሰብ እውን ጽድቂ እውን ክሰርሕ ይኽእል፣ ሓጢኣት እውን ክሰርሕ ይኽእል፣ ክልቲኡ ይስማዓምዑ እዩ። እግዚኣብሔር ግን ማር ይስሐቅ ኣብ ዓንቀጽ 2 እንታይ ይብል? እስመ ንጹህ ጠባይኡ ለእግዚአብሔር እምነውር ወይ ድማ እስመ ንጹህ ጠባይአቲሁ ለእግዚአብሔር እምነውር። እግዚአብሔር ግን ጽድቅ እምበር ሓጢኣት ፍጹም ባሕርዩ ኣይስማዓምዖን። ስለዚ እንታይ እንዳወሉ ይነግርዎ ኣለዉ? ኢየሱስ ክርስቶስ ዝበሃል ናይ ናዝሬት ሰብ ነበረ ጻድቅ እዩ። ጻድቅ ዝብል ንክርስቶስ ክንናገሮ ከለና ከምዚ ሕዚ ንብሎ ዘለና ማለት እዩ። ናይ ባሕሪ ጻድቅ ጽድቅስ ናይ ባሕሪ ዝኾነ ናይ ባዕሉ ካብ ካሊእ ዘይተቐበሎ እሞ ድማ ሓሰት ዘይስማዓምዖ ጽድቅ እምበር ሓሰት ዘይስማዓምዖ ከምኡ እውን ነቢይ መምህር ማለት እዩ። ነቢይ ዝነበረ ዘኮነ ካሃልየ በቃሉ ወበምግባሩ በቅድመ እግዚአብሔር ወበቅድመ ሰብ ኣብ ቅድመ እግዚአብሔርን ኣብ ቅድመ ሰብን ዝተናገረው ነገር ብተግባር ዘርኢ ዘትግብር ማለት ዝሰኣኖ ነገር ዘየለ ክርስቶስ ዝበሃል ናይ ናዝሬት ሰብ ነበረ። ካሃሊ ማለት ዝሰኣኖ ነገር ዘየለ። ደቂ ሰባት ብዙሕ ንናገር ኢና ግን ካብቲ ተናገርናዮ ግን ኣብ ተግባር ግን ብተግባር ግን ኣይንሰርሕን። ክርስቶስ ግን ይናገር ዝተናገሮ ድማ ብተግባር ዘርኢ እዩ። ከምኡ እውን ኩሉ ዝናገሮ ዝኽእሎ እዩ። ዝሰኣኖ ነገር የለን። ስለዚ ከም ዝመሰለ ነበረ። ንዕኡ ድማ ሊቃነ ካህናት ቤተ ኣይሁድ ጸሊኦም ቀኒኦም ተመቃንዮም እሕሊፎም ሰቐልዎ እሞ ሞተ ኢሎም ንክርስቶስ ክነግርዎ ጀመሩ። ዝሃይለ ቃል እዚ ምስ እንታይ መጽሓፍ ቅዱስ ይተሓሓዘልና እንተልናስ ምስ ኦሪት ዘፍጥረት ምዕራፍ 42 ዘሎ ሃይለ ቃል እንድሕር ደኣ ተመሊስና ርኢና ኮይንና እንታይ እዩ ዝብል ተቃልሱ ወኮነ ረሃብ በበብሔሩ ወፈድፋደሰ ኮነ በከነአን። ረሃብ ጥሜት በብዓዱ በብሃገሩ ኾነ። ብዝበለፀ ግን ጥሜት ኣብ ብሔረ ከነአን ኣብ እስራኤል ማለት እዩ ጸንዐ። ብፍሉይ ግን ኣብኡ ጥሜት ነበረ። ያዕቆብ ኣብ ምድረ ግብፅ እኽሊ ከም ዘሎ ሰምዐ እሞ ንደቁ ደቀይ ብጥሜት ከይንመውት ካብ ምድረ ግብፅ ከይድኩም እኽሊ ሸሚትኩም ኣምፁልና ኢሉ ን10 ደቁ ብዘይ ቢንያም ማለት እዩ ን10 ደቁ ለኣኾም። ኣብ ምድረ ግብፅ ድማኒ መጀመርታ ዝሸጥዎ ማለት እዩ ዮሴፍ ሓለቃ ኮይኑ ተሸይሙ ነበረ። ካብኡ ድሓር ዮሴፍ እሳቶም ቶም 10 ደቂ ያዕቆብ እኽሊ ክሽሙት ናብ ግብፅ ምስ ወረዱ እኽሊ ክንሽምት ደሊና ኢና መፂና ኢሎም ዮሴፍ ክናገርዎን ከለዉ ዮሴፍ ኣሕዋቱ ምዃኑ ዝሸጥዎ ኣሕዋቱ ምዃኑ ፈሊጥዎም ኣሎ። እሳቶም ግን ኣይፈለጥዎን። ልክ ከምዚ በዳል እምበር ብዱል ረሳዒ ዝበሃል ማለት እዩ። ከምዚ ነገር እዚ እዩ። እሳቶም በደልቲ እዮም ህልም ኣቢሎም ረሲዖም ኣለዉ። እሱ ግን ኣይረስዖምን ማለት እዩ። እስተውዒልዎም ፈሊጥዎም ኣሎ። ታወት ኢኹም ንስኻትኩም ከምዘይፈለጠ ክምርምሮም እንከሎ ታወት ኢኹም ካበይ ዝመጻኹም ኢኹም ሰለልቲ ግዲኢኹም ሰለልቲ ኣይኮንኩም ንስኻትኩም ኢሉ ክምርምሮም ክጥይቆም ጀመረ። እሳቶም ድማ ኣረ ሰለልቲ ኣይኮናን ሰለልቲ ዘይምዃንናስ ኩላናስ 10ናስ ደቂ ሓደ ሰብኣይ ኢና። ምክንያቱ ሰለልቲ ክለኣኹን ከለዉ ናብ ሓደ ቦታ ካብ ሓደ ዓዲ ሓደ ሰላሊ ካብ ሓደ ዓዲ ሓደ ተውፃፂኦም እዮም ዝኸዱ። ስለዚ ሰላልኮ ከምኡኮ እዩ ዝለኣኽ ኣሕና ግን ደቂ ሓደ ሰብኣይ ኮ ኢና በልዎ። ደቂ ሓደ ሰብኣይ ዳ እሞ እስኻትኩም ኩላኻትኩም ማዕረ ኢኹም ኢኹም ማዕረ ገይሩ ከመይ ገይሩ ክወልድ ይኽእል? ከመይ ኢልኩም ደቂ 10 ሰብኣይ ክትኮኑ ትኽእሉ? ምክንያቱ እዚ ከብሎ ዝኽኣለ ያዕቆብ ንደቁ ካብ 4 ኣንስቲ ወሊድዎም ካብ ልያ ካብ ዘለፋ ካብ ራሄል ካብ ባላ ማለት እዩ። ከመይ ኢልኩም ክትኮኑ ትኽእሉ ኢሉ ይምርመሮም እዩ ዘሎ እንዳፈለጠ ማለት እዩ።
ንሳቶምማ መዓልዓረ 10 ጥራሕ እውን ኣይኮናን 12 ኢና 12 ተኾንኩም ደኣ እቶም ክልተ ምንታይ እኒው ኢሉ ክጥይቆም እንከሎ ኣይ ተሓደ ምሰብኡ ገዲፍናዮ ተሓደ ግን ሞይቱ እዩ ኢሎም ንዮሴፍ ነገርዎ ሞይቱ ዝልዎ ዘሎ ባዕሉ ብሂወት ዘነጋግሮም ዘሎ እዩ ሞተ ዮሴፍ ነገርዎ ለዮሴፍ ከም ዝብል ማለት እዩ ናይ ዮሴፍ ሞትስ ተመሊሶም ንባዕሉ ንዮሴፍ ነገርዎ ስለዚ እንታይ ክብል ሊእዝ ታሪክ ዘምጽየ ዝኒኹ ቀለዮጳና ኒቆዲሞስ ወይ ድማ ሉቃስና ኒቆዲሞስ ተመሊሶም ንክርስቶስ ሞተ ክርስቶስ ነገርዎ ለክርስቶስ ይኾነሉ ናይ ክርስቶስ ሞትስ ንክርስቶስ ነቲ ሙስና መቃብር ሲዒሩ ዝተሰአ ክርስቶስስ ይነግርዎ ኣለዉ ሞይቱ ይብልዎ ኣለዉ ስግንቶስ እዩ ዝኒሄ እዚ ድማ እንታይ ዝወለደ እዩ ጸኒሕልና ክነምፀይና መጻሕፍተ ኦሪት መጻሕፍተ ሙሴ መጻሕፍተ ነቢያት ትርጓሚኡ ምሳሌኡ ጠንቂካ ሰኣን ምስትውዓል ማለት እዩ ስለዚ ተገልቢጦም ናይ ክርስቶስ ሞት ንመን ይነግርዎ ኣለዉ ንክርስቶስ ይነግርዎ ኣለዉ ኣሕና ግን ንህነሰ ንኣምን ቦቱ ከመ ውእቱ ዝሃለዎ ያድህኖሙ ለእስራኤል ምንም እንኳ ቤተ ኣይሁድ ሊቃነ ካህናት ጸሊኦም ተማቃንዮም ሕሊፎም ይስቀልዎ ዳ እምበር ኣሕና ግን እቲ ንእስራኤል ከድሕኖም ዘለዎ ንሱ መድህነ ዓለም መድህነ እስራኤል ምዃኑ ግን ግጥም ኣቢልና ንኣምኖ ኢና እዚ ነገረካ ዘለና ዝኾነ ድማ ሎማዓንቲ ሳልሳይ መዓልቱ እዩ ማለት ክርስቶስ ካብ ዝመውት ተሰቂሉ ካብ ዝመውት ሳልሳይ እንሆ 3 መዓልቲ ገይሩኒ ኣብ ሳልሳይ መዓልቱ ድማኒ ቅዱሳት ኣንስቲ እውን ሽቱ ክቀብኦ ኢለን ምስ ከዳ ኣይረኸብኦን እኳ ደኣስ መልክዓ መላእክት ሪኤን እየን ተመሊሰን ዝመጻ ንዑ ንኸረጋግጹ እውን ድማኒ ሃዋርያት ከይዶም ናብቲ መቃብር ሪኦም እዮም ኣብ መቃብር እውን ድማ ክረኽብዎ ኣይከኣሉን ኢሎም ተናገርዎ ኣብዚ ንርድኦ ግን ክርስቶስ ኩሉ ግዜ ማለት እዩ ናይ ክርስቶስ ትንሳኤ ዝረኣዩ ብቅደም ተኸተል ክነቕምጥ እንከለናስ መጀመርታ መላእክት ረኣይዎ ካብኡ ቅዱሳት ኣንስት ካብኡ ቀፂሉ ሃዋርያት ድማኒ ንመላእ እስራኤል ትንሳኤ ክርስቶስ ከም ዝሰበኹ ኢና ኣብ ትንሳኤ ክርስቶስ ዘሎ ቅደም ተኸተል ንናገር ብእውነት እኖና ቅድስት ንጽህት ድንግል በክልኤ ማርያም ወላዲተ ኣምላክ ግን ኣብ ትንሳኤ ክርስቶስስ ብዙሕ ኣይንገረላን ልቢ ኢልና እንድሕር ዳ ኣስተውዒልና ኮይና ግን እኖና ቅድስት ድንግል ማርያም እኮ ክብራ መትህተ ፈጣሪ መልእልተ ፍጡራን ምዃና ክንዝንግዕ የብልናን ፍጡራንስ ኪሩቤል ይኹኑ ሱራፌል ይኹኑ መላእክት ይኹኑ ዝኾነ ይኹን ፍጥረት ዘብኡ ንድንግል ማርያም ብክብሪ ብልዕልና ብንጽህና ዝመስላ የለን ስለዚ ትንሳኤ ክርስቶስ ቀዲማ ዝረኣየት እኖና ቅድስት ድንግል ማርያም እያ ነዚ እውን ምስክርነት እንድሕር ዳ ደሊና ተኣምረ ማርያም ይነግረና እዩ ኣብ ናይ ትንሳኤ ተኣምረ ማርያም ድንግል ማርያም መጀመርታ ቅድሚ ኩሉ ሓዚና ነበረት እሞኒ ወዳ እዩ እሞኒ ስለዚ ቅድሚያ ተገለጸላ ንዓ ምዃኑ ክንርስዕ የብልናን ካብኡ ቀፂልና ኢና መላእክት ቅዱሳት ኣንስት ሃዋርያት ሰብኣ እስራኤል ህዝቢ እስራኤል እንዳበልና ንቅፅል ማለት እዩ ስለዚ ከምዚ ኢሎም ንክርስቶስ ነገርዎ እዚ ኩሉ ክናገርዎ እንከለዉ ግን ኣዒንታቶም ተሰዊሩ ተሸፊኑ ክርስቶስ ወለ እግዚኣብሔር ምዃኑ ኣይተረድእዎን ኣይፈለጥዎን ካብ ክርስቶስ ዝኩሉ ሰሚዑ እንታይ ርኢ ዝተናገሮም ኦ ኣብዳን ወጉንድያነ ልብ ለኢአሚን በኩሉ ዘተናገሩ ነቢያት ኣቱም ሰነፋት ዘይተስተውዕሉ ነቢያት ዝተናገርዎ ነገር ንዘይምእማን ንምንታይ ትሰንፉ ወከዓ ንምእማን ንምንታይ ትሰንፉ ክርስቶስ እኮ ሞይቱ ከም ዘይቀሪ ሞይቱ ከም ዝትስእ ክመውት ከም ዘለዎ ክስቀል ከም ዘለዎ ክመውት ከም ዘለዎ ክትስእ ከም ዘለዎ እኮ ኣቀዲሞም እኮ ነቢያት ተናጊሮም እዮም ስለዚ ነዚ ትንቢተ ነቢያት ንዘይምእማን ንምንታይ ትሰንፉ ንምንታይ ሰነፋት ትኾኑ ኢሉ ካብ መጻሕፍተ ሙሴ መጻሕፍተ ነቢያት ኣልዒሉ ከምህሮም ከረድኦም ኣተወ ኣብዚ ንርድኦ ክርስቶስ ከም ዝስቀል ካብ ልደቱ ትሒዙ ክርስቶስ ከም ዝውለድ ክርስቶስ ከም ዝጥመቕ ክርስቶስ
كم سكال كريستوس كم زموت كريستوس أبصر سمعت خمتس نبيات بدم بقدمهم تناجرهم يوم نأمنت نيل بأملاك داويت من تحت علينا أخوي الناس سلا كريستوس تنسأه وتنسأ እግዚአብሔር ከመዘነቃ ምንዋም ወከመ ኃያል ወዳገ ወይን ትንሳኤ ስተሰብከ ማለት ይትነሳ እግዚአብሔር ወይ ዘረው ጸሩ ወይ ድማ በኻልአይ ይትነሳ እግዚአብሔር ወይ ዘረው ጸሩ ይእዝየ ትነሳ ይእዝየ እግዚአብሔር ሬሲ መድኃኒተ ዋግር ቦቱ ወተንሳይኩ እስመ እግዚአብሔር አንሳአኒ እስመ ኢታድጋ ውስተ ሲኦል ለነፍስየ እዝቡ ሙሉ ክርስቶስ ሙስና መቃብር ሲዒሩ ካሙታን ተፈልዩ ገዛእ ስልጣኑ ከምስትስ አቀዲሞም ነቢያት አበው ዝተናገርዎ ትንቢት እዩ እዚአን ሕዚ ጠቕስናየ ናይ ልበ ኣምላክ ዳዊት ጥራሕ እየን ካልኦት ነቢያት ድማ እኒአው ንኣብነት ሆሴዕ በሰኑይ እለት ወይ በሰኑይ መዋዕል ትቀስፈነ ወበሰሉስ መዋዕል ይስየርየነ ወይሃይወነ በሰኑይ መዋዕል ይቀስፈነ ወበሰሉስ መዋዕል ይስየርየነ ወይሃይወነ أفساسي معلت خمتس أفساسي معلتين وعلتسيون هنا تنسأنا كم زوجلنا نبيات أقدمهم تناجرهم يوم سلازي زتني تنبيات تخونكم دي تستوعلوا إلى كريستوس قصصهم لوكاسنا نيقوديموس جن بونت تستعدل يوم بكريستوس قصصوا زخالو كريستوس قصصهم زخاله سلازي زتكسات كريستوس كرخو زخالو جن እንታይ ስለ ዝወሉ እዮም ኢልና ልብኽ ንብሎ ዝግበአና ስሳ ምዕራፍ ዝኣክል መንገዲ ክጓዓዝ እንከለው ኣብ ጉዕዞኦም ኣጀንዳ መነጋገሪ መኸየዲ ጉዕዞኦም ዝገበርዎ ነገረ ክርስቶስ ስለ ዝገበሩ እዮም ስቅለተ ክርስቶስ ስለ ዝገበሩ እዮም ብሓቂ ንጹህ ጻድቅ ነቢይ ካህሊ መምህር ነይሩ ስቅለተ ይግብኦን زي سكال تسقله زي موت موته إلهم زي قفع تقفعه داولو سلا كريستوس حزينهم نجار كريستوس زعوا سلا زقوري كريستوس سالسا يوم زخوانا سلا زي كريستوس نوانا خمس سالسانا خون قصنا خردنا مستيرات خجلسنا بركة سجا بركة نفس كهبنا نحرد أخوينو مؤمنان ومؤمنات زعبانا أجندانا في الله يدما أبز حزنا يزنينا زمن نجار كريستوس خون الله حز زمن تنسائنا عننا سلز بقى زعبانا سبر زينانا خون زقبا سلز تنسائي كريستوسيو مرقم تسعيرو حتيات طفيقو مسنا مقابر تسعيرو ديابلوس تسعيرو كاوز دنق نجار ني انتهي له كاوز زعبي سبر زينا انتهيني ስለዚህ ዛዕባና አጀንዳና ነገር ክርስቶስ እንደሐርዳ ኸይር ጌርና ክርስቶስ ድማና ይመጽ ማለት እዩ ስለዚህ ክርስቶስ ኮምኢሉ ገሰጾም እሞ ዝኹሉ እንዳተነጋገሩ ኸድን ከለው ስሳ ምዕራፍ ተወደ እሞ ናፍታ ኤማሁስ ትበሃል ቦታ አተው ክርስቶስ ካብኣቶም ክብልን ከሎ ወይቤልዎ ወአገበርዎ ንበር ምስሌነ እስመ መስየ ወተቆልቆለ ፀሐይ ናበኽት ከይድ ሕዚ ደኣሙሽ እንድዩ ፀሐይ ዓሪባ እያ ሕዚ ማ ሙሽ እዩ ንዓም ሳናዳ ሕዳር ኢሎም ንኽሓድር ግድ ወልዎ ክርስቶስ ድማ ልመኖኦም ሰሚዑ እሺ ኢሉ ምስኣቶም ክሓድር ኣተወ ልክ ከምቲ ዮሃንስ ኣብ ራእዩ እንታይ እዩ ዝለና ኣነ እንሆ ኣብ በሪ ኮይነ እንኳሓኩሕ ኣለኹ ዝኸፍተኒ እንድሕር ደኣ ሃሊ ድማ ኣነ ኣትየ ምስኡ ክሓድር እየ ምስኡ ድራር ክበልዕ እየ كم زبالة كله ساتمون كريستوس انكوحكوح مالت ناقاتهم تحاوسه مالتي نساتهم دما خفتلو لبونا خفتلو صني لم تخاتلوه سمعوه كم اون كخيرم سولا دما ايفا نامخت كيد موشي يبلوه كريستوس دما مسوم اتوا كريستوس كاتو زخاله ناتاتهم صلوات ناتاتهم لمنا نسمعيو انا مساخم لا احضر يلو احضروني الى يكونن زاتوا ناتاتهم فقادهم مسارات كيرو دليتاتهم نمملا ايو كريستوس ناتاتهم زحد مساتهم زحدر زلو مالتي سلازي كريستوس مسانا حدا نحد اخوينون حزوني يخحكحي زلو انتي نكبرلو نخفتلو انديامن حدا ليقو بقالك اني انتي تناغيرلو
ክርስቶስ ብርግጽ ኣነ በር ኮይነይ ንኳሕኳሕ ኣለኹ እሞ ዝኸፍተኒ ድሕር ደኣ ሃልዩ ኣነ ምስኡ ኣትየ ድራር ክበልዕ እየ ኢልካ ተናጊርካ ኢኻ ግን ጎይታይ ኣነ ልበይ ደንዳና እየ ዝኸፍተካ ይመስልን ብርግጽ ስኻ ትንኳሕኳሕ ኣለኻ ኢኻ ግን ኣነ ናብ ሓጢኣት ተጨሊጠ ኸይደ ኣይከፍተካን ዘለኹ ሙሲካ ሴርካ እንደእቶ ጽኑዕ እየ ኣነ በቃ ሴርካ እቶ ፈቂደልካ እየ በቃ ኢሉ ይናገር ማለት እዩ ስለዚ ክርስቶስ ግን ቅድም ምስባሩ ኣሕና ነፃ ፍቃድ እኔና እዩ ፍቃደኛታት ክንከውን ይግበአና ጽንዓትና ክፍኣትና ክምልከት እንከሎ ይተባዓል ቅንየ ግን ሴርካ እቶ ዘሎ ስለዚ ሕዚ እውን ክርስቶስ ንዓና ምሉእ ነፃ ፍቃድ ይሁና እሞ ናባና ከኣቱ ምሳና ብጸጋ ክወሃደና እንድሕር ደኣ ኮይኑ ልብና ንኽፈተሉ ንሱ ምሳና ክሓድር ይኹሕኹሕ እዩ ዘሎ ይናገር እዩ ዘሎ ስለዚ ሰሚዕና ሕና እውን ንኽፈተሉ እሞ እግዚኣብሔር ምሳና ክሓድር ሉቃስና ኒቆዲሞስ ቃሉ ሰሚዖም ልቦኖኦም ስለ ዝኸፈትሉ ገዝኦም ስለ ዝኸፈትሉ እዩ ናብኦም ኣትዩ ዝኒአ ስለዚ ገዝኦም ስለ ዝኸፈትሉ ልቦኖኦም ስለ ዝኸፈትሉ ናብ ገዝኦም ኣትዩ መኣዲ ኣቕሪቦም መኣዲ ክባርከሎም እንከሎ ኣምላኽነቱ ክርስቶስ ምዃኑ ገለጸሎም እቲ ኣዒንቶም ተሰዊሩ ኢልና ነበርና ዓንቶ ተኸፈተ ኣይነ ልቡኖኦም ተኸፈተ እሞ ፈለጥዎ ወዲያውኑ ድማ ክርስቶስ ተሰወሮም ንሳቶም ብድሕሪ እንደገና ክነጋገሩ ጀመሩ ብስርኸት ኣይና ኮይና ኩሉ ኣብቲ መንገዲ መጻሕፍተ ሙሴ መጻሕፍተ ነቢያት እንዳጣቐሰ እንዳተርጎመ ክነግረና እንከሎስ ሰብ ነፍስና እኮ በቃ ስኽፍክፍ ይብለና ነይሩ ሽዑ ኸዚ የስተውዕልና እንታይ ኢና ኮይና ስኽፍክፍ ግን ይብለና ነይሩ ከምኡ ዓይነት ነገር ተነጋገሩ ካብኡ ወዲያውኑ በታ ሰዓት ንሳ ቀልጢፎም ስሳ ምዕራፍ እንደገና ተመሊሶም ናብ ኢየሩሳሌም ተመለሱ ኣብ ኢየሩሳሌም ድማ 120 ቤተሰብ እሳቶም እውን እንደገና ብዛዕባ ነገረ ክርስቶስ ካሊእ ኣጀንዳ ይነበሮም ብዛዕባ ነገረ ክርስቶስ ክልቲኦም መንገዶም ክኸዱ እንከለዉ ዛዕብኦም ኣጀንዳኦም ነገረ ክርስቶስ ነበረ እቲኣቶም እውን ድማ መይሶም ተመሊሶም ክነግሮም ኢና ኢሎም ክምለሱ እንከለዉ ድማኒ ኣጀንዳኦም እሳቶም እውን 120 ቤተሰብ ብዛዕባ ነገረ ክርስቶስ ነበረ ክርስቶስ ተስኡ ንቅዱስ ጴጥሮስ ተራእይዎ እዩ እንዳበሉ በዝሑ እሞ መዓሱ ጥራሕ ኮይኑ ንዓና እውን እኮ ተገሊጹልና እኮ እዩ ኣብ መንገዲ ዝነገሮም ኩሉ ነገርዎም እንደገና እውን ኣብቲ ገዛእቲ እውን ከም ዝባረኸሎም እሞ ክርስቶስ ምዃኑ ከም ዝገለጸሎም ንሳቶም እውን ከም ዝፈለጥዎም እንዳተነጋገሩ እንዳሃለዉ ድማ መይሶም እንደገና መይሱ ክርስቶስ ተመልከትዎ እስመ ሃባሃለው ክልኤቱ ወሰለስቱ ግዋኣን በስምየ ክልተ ወይ ሰለስተ ብስመይ ኣብ እተኣከብሉ ኣነ ማእኸሎም ኣለኹ ዝብልስ ንኻልኣይ ግዜ ንሪኦ ኣለና ምጅምር ኣብቲ መንገዲ ሕዚ እውን ድማ መይሶም ኩሎም ሓቢሮም 120 ቤተሰብ ብዛዕባ ነገረ ክርስቶስ እንዳተነጋገሩ እንዳተመያየጡ እንዳተመሃሃሩ እንከለዉ ድማ መይሱ ክርስቶስ ኣብ ማእኸሎም ጠጠው በለ ቃሉ ንቃሉ እሙን እዩ ክርስቶስ እኮ ምእመን እግዚኣብሔር በኩሉ ቃሉ እግዚአብሔር ንስተናገረው ቃል እሙን እዩ ስለዚህ እሙን ምዃኑ እንደገና መይሱ ኣብ ማእኸሎም ተረኸበ ሰላም ንዓኻትኩም ይኩን በሎም እቶም 120 ቤተሰብ እውን ድማኒ ፈርሑ ደንገጹ ምትሃት ዝርእዩ ዘለዉ መሰሎም ክርስቶስ ድማኒ ከም ዝፈርሑ ፈሊጡ ተረዲኡ ክንብል ከለና ንክርስቶስ ግን ምክንያት ፍጹም ሰብ ስለ ዝኾነ ኣሓና ብዝርድአና ኢና እምበር ክርስቶስ ዘይፈልጥ ኮይኑ ነይሩ ፈሊጡ ዘይርዳእ ኮይኑ ተረዲኡ ማለት ኣይኮነን ኣሓና ብዝርድአና ቋንቋ ኢና ንነጋገር ዘለና ማለት እዩ ስለዚ ክርስቶስ ንምንታይ ትፈርሑ ንምንታይ ትድንግጹ ኣነ ባዕለ እየ ንዑ ኢደይ እግረይ ዳሃስሱኒ እመኑ ኣይትጠራጠሩ ምትሃት ኢልኩም ትሓስቡ ኣለኹም ምትሃትማ ይርአ እምበር ኣይድህሰስን ኣይጭበጥን ኣነ ግን ምትሃት ኣይኮንኩን ዳሃስሱኒ ጨብጡኒ ሓዙኒ ብሓቂ ብሃዲስ ጋ ተስየ እየ መረጋገጽ ክኾነኩም ድማ ዝብላዕ ኣለኩም ዶ ደቀይ ደቂቀየ ዝብላዕ እንድሕር ሃሊኩም ዝብላዕ ዝተምጽለየ በሎሞኒ ንሳቶም ድማኒ ዝተጠበሰ ዓሳን ሰፈፍ ዘይብሉ ወለላ መዓር ኣምጽሉ ክርስቶስ ድማ ቀመሰ እዚ እንታይ ዘርደእካ ድሕሪ ትንሳኤ ኣሕና ተንሲእና መብልዕ መስተሎ ማለት ኣይኮነን ምትሃት ከም ዘይኮነን ክርድኦም እዩ ክርስቶስ ዝበልዐ እምበር መብልዕ ክርስቶስ ድሕሪ ትንሳኤ ዝበልዑ ዝነበረ ዝሰትዮ ዝነበረ
يلا قريفوا أيو نزون مسكرنا ديكو قدوس كيرلس انتايل وهاداجا نديته اللاوية زك أدامي جبعة وتميتة واستساهاته وكبو زاتقعد كريستوس قدمي تنسائو قدم سقلتو يبلع يساتي يركب نبره زيون بفقعدو يو ስለዚህ እቲ بفقعدو ዝገብረ ዝነበረ ኩሉ ግን ድሕሪ ትንሳኤ ቅዱስ ቄርሎስ ተገዲፉ የለን እንኳን ደው ክርስቶስ መለኮት ተዋህደ ስጋ አባናውን እንኳን ተሲና ድሕሪ ትንሳኤ መብልዕ መስተ ይብልናን ግን ክርስቶስ መብልዕ መስተ ቀርውለይ ዝብሎም ዘሎ ምትሃት ኢሎም ስለዚ ሓሰው ወመሰሎሙ ከመዘ መንፈሰ ይርእዩ ምትሃት ዝርእዩ ዘሎ ስለዚ መሰሎም ምትሃት ከም ዘይኮነ ኸርድ ግን በልዐ ሰተየ ንምንታይ ይጠራጠሩ ንምንታይ ትድንግጹ ክርስቶስ አጥንተ ስብከት ክትስእ ከም ዘሎ ተደጋጋሚ ተናጊርዎም እዩ ንወዲ ሰብ ክሕዝዎ እዮም ክሰቕልዎ እዮም ክመውት ድማ እዩ ክቀትልዎ እዮም ካብኡስ ግን ኣብ ሳልሳይ መዓልቲ ሞይቶ ይቐርና ሳልሳይ መዓልቲ ክትስእ እዩ እንዳበለ ተደጋጋሚ ነጊርዎም እዮም ስለዚ እቲ ከምዚ እንዳወልኩ ተደጋጋሚ አጥንተ ስብከት ሰቢኸኩም ኣርዲአኩም ዝነበርኩ ንሱ እኮ እዩ ዝፍጸም ዘሎ እቲ ብነቢያት ተነገረ ትንቢት ንሱ ንኸይቐር እኮ እዩ ንሱ ዘይምቕራይ እኮ እዩ ዘርድአካ ኣነ ምትስአይ ስለዚ ትይለኩም ዝነበርኩ ምፍጻሞ ዝተውዕሉ ኣብ መዝሙር ዳዊት ከም ታንተ ወጣስናይ ዝተጻሓፈ ንሱ እዩ ዝፍጸም ዘሎ ኣነ ተስየው ድማኒ ከም ተሳእኹ ስኻትኩም ርኢኹም እንኹም መሰኻኽረ ኢኹም ንዓለም ክትሰብኩ ኢኹም ንዓለም ኣነ ከም ተሳእኹ ሰብ በኣይ ከኣምን ከም ዘለዎ ክሰብኩ ኢኹም ክትነግሩ ኢኹም ተባሂሉ ተጻሓፈ ንሱ እዩ ዝፍጸም ዘሎ በሎም ኣነ ድማ ካባኻትኩም مسعركو خاخاتكم تفليه مسعركو إذا كله استمهاركم ما زخاخركم زصنانعكم منفس قدوس كل خلكم إياه سلازي خل خلكم نحر أخينا جن أمنتاي صنحو وأنتم السا نذرو هاجر يروساليم اسكت لبسوا هايلة ما أريام إلي إخسافتي 4 ساعات تنقصر زود مالتي سلازي أب يروساليم صنحو يروساليم مالت هاجر سلام ناي سلام عدي مالتي يروساليم مالت حز بيت كريستيان مالتي حواريات منفس قدوس ساعة قبلوا أب يروساليم كم صنحو كله حناون كريستوس كساعة صوعنا بموت كساعة وصلنا أب يروساليم أب بيت كريستيان مقبات رفات بمسرح بسألوات بسجدات بقربان كنصنح يقبئنا كاو كريستوس كما صنكلو مچوات دلوات نخون كريستوس مسانا قحدر كريستوس انا خوهادنا تنساي زل هيوت تنساي زل كبر نخنتس دلوات نخون لنا ماتيو اب بيت كريستيان دحدا صنيحنا ስለዚህ ሉቃስና ኒቆዲሞስ ነሐዋርያት ክርስቶስ ክግለጸሎም ዝኸአለ ዛዕብኦም ንግግሮም ነገረ ክርስቶስ ስለዝነበረ እዩ በእውነት ምእመናት እሕናውን ኣብ ዘመን ዝብጣዕሚ ንግግርና ዛዕባና ትንሳኤ ክርስቶስ ነገረ ክርስቶስ በእንተ እግዚአብሔር ስለ ቤተ ክርስቲያን زعبا يخون زقبا سلا نجارة كريستوس سلا نجارة قدوسان بحبشة سلا نجارة بيت كريستيان زعبانا أجندانا عند حردا غيرنا كريستوس ما أخلنا تاريخه جوائنا يبارك لنا كل نجارنا بروح يخون مالتي أحنا قل زعبانا أجندانا نجارة زلنا بخمزي حزي لوكاسنا قالوا يبقى بزعانة كريستوس يوم بزعانة كريستوس يوم زنقاقر زنمرو احنا حزي وقعنا زعلانا أجندانا تأيتيلنا احنا قن حدا سمس حدا عاركو خراخة بنكالو كما يوعيلكا يقولون مو زيابير مسكين ده حندي خايلو قطانا متايدات حدش نقر انتايلو حدش نقر انتايني حدش نقر ما بزعانة تنساء كريستوس ويكعام بزعانة كريستوس يكونا تايني بزعانة عالماوي تايب بهالله بزعانة ورا وقق كنات يا أخي جمريو يبهل الله قفايا الله خمزي الله ايو اجندانا زني خمزي عند حرقاتنا قرنا خمزي عند حرقات اخوين دماني كرسوس ما اخلنا خركبه يخلل منات كرسوس ايزله بسمي عند حرقات اكيبكم ايزله بزعبا خالي بزعبا سقاوي دما وتحت اسوا يبل بزعبا
سمي انت حدا تناغيركم انا ما اخلكم الله يزاله اما ساموئيل هانا تايلا تناغير الله ويصا ابي ነገር እምአፉክሙ ابي ነገር ካብ አፍኩም አይተውጹ እንደ حدا ብዛዕባ ንሱ ነገር ኮይና ብዛዕባ ኩናት ብዛዕባ ጥሜት ብዛዕባ መከራ ብዛዕባ ስቃይ ነጋገር እንደ حدا ኮይና በቃ ስቃይ መከራ ይዝመጸና ተናገርና ብዛዕባ ሲና ተናገራ እሱ ድማ ይፍጸም ስለዚህ حنا ዛዕባና ንግግርና ሕዚ ዘመነ ትንሳኤና ነና ብዛዕባ ትንሳኤ ክርስቶስ ይኸውን ዝግባእ ብዛዕባ ትንሳኤ ክርስቶስ እንድሕር ኮይና ክርስቶስና ማእኸልና ይመጽእ እቲ ኩሉ ዝባሃል ዘሎ ነገር ከምዘይ ነበረ ይገብሮ ምክንያቱ ክርስቶስ ማእኸልና የኒ ነቲ ሕማቅ ብጽቡቕ ዝልውጥ ንሞት ብህይወት ዝስዕር ኣምላኽ ኣብ ማእኸልና ስለተረኸበ ኩሉ ነገር ዝባሃል ዘሎ ክልወጥ ይኽእል እዩ ንኽልወጥ ግን አጀንዳና ዛዕባና ትንሳኤ ክርስቶስ ነገረ ክርስቶስ ይኹን ነገረ ክርስቶስ ትንሳኤ ክርስቶስ ንኽንነጋገር ናይ እግዚአብሔር ኣምላኽና ቅዱስ ፈቃዱ ይኹነልና ወስብሐት ለእግዚአብሔር